ኤርትራን ግብጽን ብቐዳም 16 ግንቦት ኣብ ኣስመራ ሓበራዊ መስመራት መራኽብ ንምምዕባልን ምትእስሳር ወደባት ኣብ ቀይሕ ባሕሪ ንምሕያልን ወደባዊ ስምምዕ ምትሕብባር መጓዓዝያ ባሕሪ ከም ዝፈረማ ብወገን ክልቲአን ሃገራት ዝወጸ ጸብጻብ ገሊጹ። እቲ ምፍራም ፕሬዚደንት ኢሳያስ ኣብ ዝተረኽበሉ መቐበል ኣጋይሽ ደንደን ዝተኻየደ ኮይኑ፣ እቲ ስምምዕ ብሚኒስተር መጓዓዝያ መራኸቢታት ኤርትራ ብርሃነ ተስፋስላሰን ሚኒስተር መጓዓዝያ ግብጺ ሌተናንት ጀነራል ካምል ኣልወዚርን ዝተኸተመ እዩ። እዚ ድማ ኣካል ናይቲ ምስ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ናብ ኣስመራ ዝተጓዕዘ ኣካየድቲ ስራሕ ኣብ ጽላት መጓዓዝያ፣ ጸዓት፣ ዕደናን ዝሰርሓ ኩባንያታት እውን ኣካየድቲ ስራሕ ዘጠቓለለ ላዕለዋይ ልኡኽ ግብጺ ዘካየደ ዑደት እዩ። መፋርቕ ዝሓለፈ ወርሒ ሚያዝያ ኣብ ግብጺ ምብጻሕ ዘካየደ ብሓላፊ ቁጠባዊ ጉዳያት ህግደፍ ሓጎስ ገብረሂወት ዝምራሕ ልኡኽ ኤርትራ ምስ ግብጻውያን ሚኒስተራት ወጻኢ፣ ወፍሪ፣ ንግድን ኢንዱስትሪን፣ መጓዓዝያ፣ ጸዓትን ሕርሻ መሬትን ከምኡውን ሓለፍቲ ትካላት ባንክን መድሃኒትን ተራኺቡ ከም ዝተዘራረበ ይዝከር። ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ብወገኑ ናብ ኤርትራ ኣብ ዝገብሮ ዘሎ ምብጻሕ ምስ ፕሬዚደንት ኢሳያስ ኣብ ዝገበሮ ዝርርብ ግብጺ ንልኡላውነትን ግዝኣታዊ ሓድነትን ኤርትራ ዘለዋ ደገፍ ደጊሙ ኣረጋጊጹ። ብወገን ኤርትራ ድማ ኤርትራ ምስ ኩባንያታት ግብጺ ኣብ ጽላታት ጸዓት፣ መጓዓዝያን ዕደናን ሓበራዊ ልምዓታዊ ፕሮጀክታት ክትሰርሕ ድልውቲ ምዃና ገሊጹ። ክልቲኦም ሚኒስተራት ጉዳያት ወጻኢ እውን በበይኖም ዝርርብ ከም ዘካየዱ ዝተረኽበ ሓበሬታ የመልክት። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኣብ ቀርኒ ኣፍሪቃ ተሃዋሲ ዞባዊ ምዕባለታት ዝበሎ ኣብ ግምት ብምእታው እቲ ዑደት ትርጉም ዘለዎ ምዃኑ ኣነጺሩ። ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ነቲ ኣጋጣሚ ናይ ትማሊ ዑደት ተጠቂሙ ድሕነትን ምሕደራን ቀይሕ ባሕሪ ናይተን ኣብ ገማግም ባሕሪ ዝርከባ ግዝኣታት ጥራይ ምዃኑ ብምግላጽ ኣብቲ ዞባ ንጸጥታ ባሕሪ ብዝብል ንዝኾነ ይኹን ተራ ናይ ደገ ሓይልታት ነጺጉ። እዚ መርገጺ ምስቲ ኤርትራ ንነዊሕ እዋን ኣብ ኮሪደር ቀይሕ ባሕሪ ዝጸንሐ ተቃውሞኣ ንህላወ ዳግማይ ሓይሊ ባሕሪ ዝሰማማዕ እዩ። ግብጽን ኢትዮጵያን ብጉዳይ ማይን ዓብዪ ግድብ ሕዳሰን ኣባይን ነዊሕ ዓመታት ክዋጠጣ ጸኒሐን እየን። ኣብ ዞባዊ ጉዳያት ብፍላይ ከኣ ሱዳን፣ ኤርትራን ግብጽን ነቲ ጀነራል ዓብዱልፈታሕ ኣልቡርሃን ዝመርሖ ሰራዊት ሱዳን ክድግፋ እንከለዋ፣ ኢትዮጵያ ግን ብኣንጻሩ ንሓይልታት ቅልጡፍ ደገፍ ትድግፍ ኣላ ተባሂሉ እዩ ዝኽሰስ። ኣብ መንጎ ሱዳንን ኢትዮጵያን ወጥሪ እናዓረገ ኣብ ዝመጻሉ ዘሎ ግዜ፣ ሰራዊት ሱዳን ነቲ ኣብ ዶባት ኢትዮጵያ ሰፊሕ ከባቢታት ተቋጻጺሩ ዝጸንሐ ሓይልታት ቅልጡፍ ደገፍ ብምስዓር፣ ንኣሽቱ ከተማታት ሓደ ብሓደ እንዳሓዘ ይመጽእ ምህላው ተገሊጹ። መሰረት ዝወጽእ ዘሎ ጸብጻባት ድማ፣ ኣብታ ምስ ኢትዮጵያ እትዳወብ ዞባ ሰሜናዊ ናይል፣ ሓይልታት ቅልጡፍ ደገፍ ንገለ እዋን ሒዝዋ ዝጸንሐ ኣገዳሲት ከተማ ኾር ሓሰን ሰራዊት ሱዳን ተቋጻጺርዋ ከም ዘሎን ሓይልታት ቅልጡፍ ደገፍ ድማ ካብቲ ከባቢ ከም ዝተደፍአን ተገሊጹ። ዞባ ሰሜናዊ ናይል በቲ ዘለዎ ጂኦግራፊያዊ ኣቀማምጣ ኣብዚ ዝሓለፈ ቀረባ ኣዋርሕ ቀንዲ ሰራዊት ሱዳንን ሓይልታት ቅልጡፍ ደገፍን ዝተዋግኡሉ ዞባ ክኸውን ዝተገደደ ኮይኑ፣ እቲ ምኽንያት ድማ ኢትዮጵያ ብመንገዲ እቲ ምስኣ ዝዳወብ ዞባ ኣቢላ ናብ ሓይልታት ቅልጡፍ ደገፍ ደገፍ ትእቱ ኣላ ዝብል ክሲ ብምምጽኡ እዩ። ሰራዊት ሱዳን ድማ ነዚ ሓይልታት ቅልጡፍ ደገፍ ብወገን ኢትዮጵያ ደገፍ ዝረኽበሉ ዘሎ መስመር ንምዕጻው፣ ነዛ ዞባ ንምቁጽጻር ኣብ ልዕሊ ሓይልታት ቅልጡፍ ደገፍ መጥቃዕትታቱ ከሐይል ዝጸንሐ ኮይኑ፣ ሕጂ ድማ ከተማ ድሕሪ ከተማ እንዳሓዘ ድሕሪ ምጽናሕ፣ ነታ ካብ ዶባት ኢትዮጵያ ኣብ ናይ ቀረባ ርሕቀት እትርከብ ከተማ ኾር ሓሰን እዩ ተቋጻጺርዋ ዘሎ። ነዛ ከተማ ዝተቋጻጸረሉ ቀንዲ ዕላማ ድማ፣ ነታ ኣብ ዶባት ኢትዮጵያ እትርከብ ኣብዚ እዋን ኣብ ትሕቲ ሓይልታት ቅልጡፍ ደገፍ ዘላ ከተማ ኩርሙክ ንምቁጽጻር መንገዲ ስለ እተመቻችእ ከም ዝኾነ እዩ ተገሊጹ። ኩርሙክ ንነዊሕ እዋን ሓይልታት ቅልጡፍ ደገፍ ካብ ኢትዮጵያ ደገፍ ዝእትወላ መስመር ከም ዝጸንሐት ክግለጸላ ዝጸንሐ ኮይኑ፣ ብጀካ እዚ እውን ኣሩሰይር ዝበሃል ስትራቴጂካዊ ዝኾነ ዲጋ ዘለዋ ብምዃኑ፣ ሰራዊት ሱዳን ነዛ ከተማ ካብ ሓይልታት ቅልጡፍ ደገፍ ንኸምልሳ እዩ ዝንቀሳቐስ ዘሎ። ብጀካ እዚ እውን እዛ ምስ ኢትዮጵያ እትዳወብ ሰሜናዊ ናይል እትበሃል ዞባ በቲ ዘለዋ ዕቑር ሃብቲ ወርቂ ኣብ ሱዳን ካብተን ዝሃብተማ ዞባታት ኮይና፣ ሓይልታት ቅልጡፍ ደገፍ ድማ ነቲ ኣንጻር ሰራዊት ሱዳን ዝገብሮ ዘሎ ውግእ ንምምዋል ካብቲ ካብዛ ዞባ ዝዕድኖ ወርቂ ይምርኮስ ብምህላው፣ ሰራዊት ሱዳን ነዚ ከቋርጽ እዩ ኣብ ልዕሊ እዛ ዞባ ሓያል መጥቃዕቲ ብምፍጻም ሓይልታት ቅልጡፍ ደገፍ ክደፍእ ዝፍትን ዘሎ። ነቲ ምስ ኢትዮጵያ ዘዳውብ ዘሎ ከባቢታት ከኣ ሙሉእ ብምሉእ ምስ ዝቆጻጸሮ፣ ሓይልታት ቅልጡፍ ደገፍ ካብዛ ዞባ ጠቕሊሉ ዝወጻሉ ግዜ ዝሓጸረ ክኸውን ክኽእል ምዃኑ ተንተንቲ ይገልጹ። በዚ ኸኣ ሰራዊት ሱዳን ኣብዚ እዋን ብብዝሒ ብወገን ሰሜናዊ ናይል ናብ ዶባት ኢትዮጵያ እንዳተጸግዑ እዮም ዝመጹ ዘለዉ። ውድብ ጥዕና ዓለም ኢቦላ ዓለማዊ ስግኣት ጥዕና ምዃኑ ኣዊጁ። ውድብ ጥዕና ዓለም ኣብ ዲሞክራሲያዊት ሪፓብሊክ ኮንጎ ዝተኸሰተ ለበዳ ኢቦላ ዓለም ለኻዊ ስግኣት ጥዕና ማሕበረሰብ ዓለም ምዃኑ ኣዊጁ። ከም ሓበሬታ እቲ ትካል ክሳብ ሕጂ ኣስታት 246 ሰባት በቲ ኣብ ምብራቓዊት ግዝኣት ኮንጎ ዝኾነት ኡቲሪ ዝተኸሰተ ሕማም ተለኺፎም፣ ልዕሊ 80 ሰባት ድማ ብሰንኪ እቲ ሕማም ህይወቶም ስኢኖም ኣለዉ። ዳይሬክተር እቲ ትካል ዶክተር ቴድሮስ ኣድሓኖም ኣብዚ እዋን ኣሃዝ በቲ ሕማም ዝተለኽፉ ሰባትን ጂኦግራፋዊ ዝርግሐ እቲ ሕማምን ብልክዕ ንምፍላጥ ብርግጽኛት ንምግላጽ ከም ዘጸግም ኣመልኪቱ። እቲ ሕጂ ዝተኸሰተ ዓሌት ኢቦላ ብምኽንያት ቫይረስ ቡንድቡግዮ ዝመጸ ኮይኑ፣ ነዚ ዓሌት ዝኸውን ዝጸደቐ መድሃኒት ይኹን ክታበት የለን። እዚ ሕማም ካብ ዲሞክራሲያዊት ሪፓብሊክ ኮንጎ ወጻኢ ኣብ ጎረቤት ሃገር ኡጋንዳ ክልተ ዝተረጋገጹ መልከፍቲ ከም ዝተመዝገቡ ውድብ ጥዕና ዓለም ኣፍሊጡ ኣሎ። ሰብ መዚ ኡጋንዳ ብሓሙስ ሓደ ወዲ 59 ዓመት ውልቀ ሰብ በቲ ሕማም ከም ዝተታሕዘ ሓቢሮም እዮም። ብ1976 ንፈለማ እዋን ኣብ ኮንጎ ዝተረኣየ ኢቦላ ኣብ ዓለም ካብ ዝተኸሰቱ ለበዳታት መበል 17 ደረጃ እዩ ዝስራዕ። ኣብ ዝሓለፉ 50 ዓመታት ኣብ ዝተፈላለያ ሃገራት ኣፍሪቃ ኣስታት 15,000 ሰባት በዚ ቫይረስ ሞይቶም እዮም። ፕሬዚደንት ኣሜሪካ ዶናልድ ትራምፕ እታ ቻይና ከም ኣካል ግዝኣታ እትቖጽራ ታይዋን ናጽነታ ብወግዒ ንኸይትእውጅ ድሕሪ ምጥንቃቑ ልኡላዊትን ናጻ ሃገር ምዃናን ገሊጻ። ዶናልድ ትራምፕ ድሕሪ እቲ ንኽልተ መዓልታት ኣብ ቻይና ዘካየዶ ምብጻሕ ብዛዕባ እታ ባዕላ እትመሓደር ደሴት ናጽነታ ክትረክብ ኣይኮንኩን ዝደሊ ዘለኹ ኢሉ። ትራምፕ ምስ ፕሬዚደንት ቻይና ሺ ጂንፒንግ ድሕሪ ምዝርራቡ ኣብ ቀረባ እዋን ንታይዋን ዝሽየጥ ናይ 11 ቢልዮን ዶላር ፓኬጅ ኣጽዋር ከጽድቕ ድዩ ኣይከጽድቕን ክውስን ምዃኑ እውን ገሊጹ ኣሎ። ምምሕዳር ኣሜሪካ ንታይዋን ርእሰ ምክልኻል ዝሕግዝ መሳርሒ ክህብ ብሕጊ ዝግደድ ኮይኑ፣ ምስ ቻይና ዘለዎ ዲፕሎማስያዊ ዝምድና ንምዕቃብ ግን ነዚ ምሕዝነት ብተደጋጋሚ ዘይስሩዕ ክገብሮ ተገዲዱ እዩ። ፕሬዚደንት ታይዋን ላይ ቺቴ ቅድሚ ሕጂ ታይዋን ድሮ ንነብሳ ከም ልኡላዊት ሃገር ስለ እትርኢ ወግዓዊ ናጽነት ምእዋጅ ከም ዘየድልያ ገሊጹ ነይሩ እዩ። ብቐደም ወሃቢ ቃል ፕሬዚደንት ካረን ኩኦ ታይዋን ልኡላዊትን ናጻ ዴሞክራሲያዊትን ሃገር ምዃና መርትዖ ዘድልዮ ኣይኮነን ኢሉ። ወሲኹ ግን ታይዋን ምስ ቻይና ዝነበረ ኩነታት ንምዕቃብ ተወፋይነት ከም ዘለዋ ገሊጹ እዩ። ኣብዚ ታይዋን ካብ ቻይና ናጽነታ ኣይትእውጅን ምስኣ እውን ኣይትሓብርን ኢሉ። ዋላ እኳ መብዛሕትኦም እቲ ሕጂ ዘሎ ደረጃ ንምዕቃብ ዝድግፉ እንተኾኑ፣ ብዙሓት ታይዋናውያን ግን ንነብሶም ከም ኣካል ናይ ሓንቲ ዝተፈለየት ሃገር እዮም ዝቖጽርዋ። ኣሜሪካ ንናጽነት ታይዋን ኣይድግፍን ዝብል ስሩዕ መርገጺ ዘለዋ ኮይኑ፣ ምስ ቻይና ዘለዋ ቀጻሊ ርክብ ሓደ መንግስቲ ቻይና ጥራይ ከም ዘሎ ኣብ ምቕባል ዝተመርኮሰ እዩ። ትራምፕ ምስ ፎክስ ኒውስ ኣብ ዝገበሮ ቃለ መሕተት፣ ኣሜሪካ ኣብ ጉዳይ ታይዋን ዘለዋ መርገጺ ካብ ናይ ቅድሚ ሕጂ ዝተፈለየ ከም ዘይኮነን ከም ዘይተቐየረን እዩ ገሊጹ። ኣብ መግለጺኡ ከኣ ይርዳእኩም እንተሃልዩ ውግእ እንድሕር ተላዒሉ 15,289 ኪሎ ሜትር ተጓዒዝና ኢና ክንዋጋእ። እዚ ከኣ ኣነ ኣይደልዮን እየ። ንሶም ታይዋናውያን እውን ርግእ ክብሉ እየ ዝደሊ። ቻይና እውን ርግእ ክትብል እየ ዝደሊ ኢሉ። ዶናልድ ትራምፕ ብነፋሪት ካብ ቻይና ናብ ዋሽንግቶን እናተመለሰ እንከሎ ንጋዜጠኛታት ኣብ ዝሃቦ ቃል፣ ምስ ሺ ጂንፒንግ ብዛዕባ ታይዋን ብዙሕ ከም ዝተዘራረቡ እኳ እንተገለጸ፣ ኣሜሪካ ንታይዋን ክትከላኸለላ ድያ ንዝብል ግን ርእይቶ ካብ ምሃብ ተቖጢቡ እዩ። ሺ ጂንፒንግ ብዛዕባ እዛ ደሴት ናብ ናጽነት ዘምርሕ ዝኾነ ዓይነት ምንቅስቓስ ክርኢ ኣይደልን እዩ ክብል እውን ዶናልድ ትራምፕ ግብረ መልሲ ሂቡ። ቻይና ነቲ ኣቐዲማ ኣሸጋርን ዘራጊ ሰላምን ስግረ ዶብን ኢላ ዝገለጸቶ ፕሬዚደንት ታይዋን ከም ዘይትፈትዎ ብግልጺ ኣፍሊጣ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።